ኣብዚ ለቨል ኢና ነእትወካ ኢሎም እንታይ ይገብሩካ መስልካ? ካብ ብቕዓትካ ኣዝዩ ዝተሓተ ቦታ ይምድቡካ ማለት እዩ። እዚ ድማ እንታይ እዩ? ነቶም ኮለጃት it is a means of income። ብዝተኻእለ መጠን ን2-3 ዓመት ኮፍ ከብሉካ why not? ሕጂ ኣብዚ ግዜ እዚ ኩሉ ግዜ ኣነ እንታይ እየ ዝብል፣ ዕንቅፋት ንብዙሓት መንእሰያት ዝኸውን ኣብዩ ግን ኣሎ፣ ካልእ ወይ ኣሎ። ንሱ ድማ እንታይ እዩ? ፕራይቨትሊ ማትስ ኣፅኒዕካ ክትፍተን ትኽእል ኢኻ። Every month, every 2 weeks ዝግበር ናይ GCSE ፈተና ኣሎ። IELTS ዝበሃል International English Speaking ዝበሃል ቴስት ኣሎ። ንሱ ባዕልካ ኣፅኒዕካ ትፍተኖ እሞ እዚ ክልቲኡ እንተለካ ኦሬዲ በተን ኣብ ዓዲ እንግሊዝ ዘለዋ ዩኒቨርሲታት ቅቡል ስለ ዝኾነ ንዩኒቨርሲታት ትቅፅል ኮሌጅ ወዲእካ መፂካ እውን እዚ ነገራት እዩ ዘድልየካ። እዚ ኢንፎርሜሽን ሕጂ ኣይነበረናን። ሕጂ ንብዙሕ ሰብ ድማ እንታይ ዝገብሮ መሲልኩም? እንግሊሽ ክመሃሩ 2፣ 3፣ 4 ዓመት ኣብ እንግሊሽ ጥራይ ስለ ዘርእይዎ እንታይ ይገብሩ? 4 ዓመት ካብ ሓንቲ ክላስ ኮለል ዝብል ኢሎም ሽፍት ገብሩ ናብ ካልእ ምስራሕ ማለት እዩ። ሕጂ እንታይ እየ ዝብል ኣነ፣ ኣዘር ወይ ኣሎ፣ እንታይ ከም ዝበልና ምሕታት ጥራይ። ስለዚ ከምዚኣ ኮይነ ኣለኹ እሞ እንታይ ክገብር ኣለኒ ምስ በለካ፣ ሕጂ ብዝቐረባ ግዜ ሓደ ከምኡ ምስ ኣጋጠሞ ዋና ዓስከ ኢልና ጎግል ጌርና ረኺብና ማለት እዩ። ብኸምኡ እየ ከማን ዩኒቨርሲቲ ዝኣተዉ ካልኦት መንእሰያት ረኺብና እውን ከመይ ኢልካ ሓሊፍካዮ፣ ካልኣይ ዓመት ቀዳማይ ዓመት ተምሃሮ ዩኒቨርሲቲ ኣለዉ ብዛ ዓዲ ምስ ሓተትናዮም፣ ኦ ፕራይቨትሊ ኣብዚ ዌብሳይት እዚ ከይደ ተፈቲነ ባዕለይ ኣፅኒዐ ሓሊፈ A ምፅኤ B ምፅኤ ይብሉካ ማለት እዩ። ሕጂ እንታይ እዩ ከምዚ ሳይሞን ክብሎ ዝፀንሐ፣ እቲ ኣብ ወፃኢ መፂእካ እቲ ትምህርቲ ቀሊል እዩ፣ ምክንያቱ ኩሉ እቲ ማተርያልስ ኣሎ፣ ምፅናዕ ጥራይ ዘድሊ። ሕጂ ፕራይቨትሊ ተፈቲንካ እውን ነጥቢ ምፂእካ እቲ ነጥቢ ከዓ ሪኮግናይዝ ስለ ዝገብሮ ኦኬ እዚ ሰርቲፊኬታት ኣለኒ ኢልካ እንታይ ትገብር ትኽእል ኢኻ? ክትኣቱ ትኽእል ኢኻ። ሕጂ እታ ሓንቲ ኣነ ዝብላ ኩሉ ግዜ እንታይ እዩ? Have a target, ጎል ሃለኹም። ዝኾነ ጎል እንድሕር ሒዝኩም ነታ ጎል ድማ ኩሉ ግዜ ሓደ ካብቲ ኣነ ፕራክቲስ ዝገብሮ እንታይ እዩ? በይንኻ ምስ ነብስኻ ምምካር ዝብል እዩ። በይንኻ ምስ ነብስኻ ምምካር ድማ እንታይ እዩ? ኮፍ ኢለ በይነይ ምስ ነብሰይ ኦኬ እንታይ ክገብር ኣለኒ፣ እንታይ የድልየኒ ሕጂ፣ ኣብ ናብራይ ድዩ ዋላ ኣብ ህይወተይ ትምህርተይ እንታይ ክገብር ኣለኒ፣ ስርሐይ እንታይ ክገብር ኣለኒ፣ ኦኬ ከምዚኣን ከምዚኣን ክገብር ክእል እየ። ሕጂ ኣብቲ ግዜ እቲ እንታይ ኣለካ? ናይ ኣዕሩኽትኻ፣ ናይ ቤተሰብካ፣ ናይ መሓዙትካ ኦሬዲ ምኽሪ ኩሉ መፂእካ ኣሎ። ሕጂ ግን እዚ ኩሉ ምኽሪ ሰሚዕካ ናትካ ዘለኻዮ ኩነታት ግን ብዘይካኻ ካልእ ሰብ ዝፈልጣ የለን። ስለዚ እንታይ ትገብር? ነዚኣ ሒዝካ ኦኬ ኮፍ ኢልካ ኦኬ ኣነ በዛ ዘላትና ዓቕሚ በዚ ዘለኹ ኩነታት ከምዚኣ ክገብር እየ፣ በዚኣ ድማ ከምዚኣ ክገብር እየ ኢልካ እንድሕር ታርጌት ሒዝካ እንታይ ትገብር ሽዑ? ንዓ ትሰርሓላ። እታ ሽዓ ዝወሰድካያ ውሳኔ ዶንት ካልእ ብዝመፀ ዳሕራይ ሓሳባት እንታይ ትግበሮ ኢኻ ወይ ድማ ካብ ካልእ ሰብ ብዝመፀ ሓሳባት ኣይተፍርሳ። ምክንያቱ ኦሬዲ ሓሲብካ ኣውሪድካ ኣደይብካ እንታይ ጌርካ ኣለካ? ውሳኔ ወሲንካ ኣለካ። So go for it። ምክንያቱ ምስ ነብስኻ ተማኺርካ ዝገበርካዮ ነገር ስለ ዝኾነ ከዐውተካ እዩ ማለት እዩ። እዚ ድማ ኣብ ዝተፈላለየ ግዜ ጠቒሙኒ እዩ ንዓይ። ሓደ ካብኡ እንታይ እዩ? ከም ዝበልኩም ሊድስ ኣብ ዝነበርኩሉ ግዜ ብጣዕሚ ጥዑማት ሰባት ኣዕሩኽተይ፣ መሓዙተይ፣ መተዓብይተይ ኩሎም ምሳይ ነይሮም ኣብቲ ግዜ እቲ። ግን ከቢድ ነይሩ። ኣነ ካብቲ ከተማ ገዲፈዮም ነዞም ኩሎም ዝፈትዎም ሰባት ገዲፈዮም ክወፅእ ከቢድ ነይሩ ማለት እዩ። ግን ነብሰይ ሓሲበ ባዕለይ ኖ ኖ ናይ ግድን ክወፅእ ኣለኒ፣ ሓገዝ ክረክብ ተኮይነ ነቲ ዝደልዮ ዘለኹ ነገር ኣቺቭ ክገብሮ ተኮይነስ ክወፅእ ኣለኒ ዝብል ሓሳብ ስለ ዝረኸብኩ ስለ ዝመፀኒ በቃ ክወፅእ ኢለ ምስ ነገርኩም ነዞም ኣዕሩኽተይ ኩሎም ቧ ከመይ ኢልካ ገዲፍካና ትኸይድ? ኩሉ ሓደ እንድዩ፣ እዚ እኮ ኩሉ ሓደ እዩ፣ ኩሉ ሓደ ዓይነት ከተማ እዩ ዝብል ሓሳብ መፂ። ግን ሓንሳእ ስለ ዝወሰንኩ እንታይ ገይረ? ብኣ ወሲነ ወፂአ ማለት እዩ። ከምቲ ዝደለኽዎ። ስለዚ ሕጂ እንታይ ኢኻ ትገብር? ኢንቫይሮንመንታል ቼንጅ ገይረ ማለት እዩ። እንታይ ገይረ? እቲ ከባቢየይ ክቕይሮ ክኢለ፣ እቲ ንዓይ ኢንፍሉወንስ ምስ ዝገብሩኒ ሰባት ክቐርብ ጀሚረ። ንሱ ድማ እንታይ እዩ? ልዕለይ ዝኾኑ ሰባት እሞ ኣነ ካብኦም ሓገዝ ዝደሊ ሰባት ክረክብ ጀሚረ ማለት እዩ። ብኡ ብምግባር ሽዑ እንታይ ገይረ? ነቲ ዝነበረ ሓሳበይ ከተግብሮን ኣብ መዓሎ ከብፅሖን ድማ ክኢለ ማለት እዩ። ሕጂ ኣነ እንታይ ዝብል? Look around you፣ ከባቢኹም ረኣዩ። እንታይ እዩ ጎዲልኒ ዘሎ ወይ ድማ እንታይ እዩ በዚሕኒ ዘሎ? ሓደ ሓደ ግዜ ብዙሕ ነገራት ክህልወካ ክኽእል እዩ ኣብ ከባቢኻ፣ ግን ኩሉ እንታይ ክኸውን ይኽእል እዩ? ንቕድሚት ዘየሰጉመካ እንተኮይኑ ንዝተወሰነ ግዜ ውፃእ ካብቲ ዘለዎ ከባቢ፣ ነብስኻ ርኸባ፣ ሽዑ you move forward ማለት እዩ። ያ፣ ናይ ብሓቂ ፅቡቅ ጌርኩም ኢኹም። ሕብረተሰብና ብዙሕ እዩ ዝፅሕፉልና ዘለዉ። እንቃዕ ብደሓን መፃኩም ፍቁራት ኣሕዋትና፣ ኣዝና ኢና ነመስግነኩም እዚ ኩሉ ትገብርዎ ዘለኹም ሓገዛት። ተባረኹ። Brothers and sisters, can you say the same thing about ብዛዕባ ቢዝነስ ከ እንታይ ትመክሩና እዩ ዝብል ዘሎ ሆፕ ስትሪት። So ኩሎም ደስ ኢልዎም እዩ ዘሎ ሎም ምሸት። ኣብኣ ከለኹ ውስኽ ከብልሲ፣ ስራሕ፣ just ናተይ ፐርሰናል ነገር ማለት እዩ። ሓደ ሓደ ግዜ ሲ ብንእሽተይ ምጅማር ኣብዛ ዓዲ ከም ዓዲ እንግሊዝ እንድሕር ክንሪኦ ከለና ሲ ዋላ ማስተር ሃሉካ ዋላ PhD ሃሉካ እንድሕር ኤክስፐሪንስ ዘይብልካ ኮይኑ፣ ተመክሮ እንድሕር ዘይብልካ ኮይኑ ከም ባዶ ቦታ እዩ። ስለዚ ነቲ ታሕቲ ዝኾነ ስራሕ ኣይነንዓቆ ክንጅምሮ ከለና፣ ምክንያቱስ መበሊ እዩ፣ ከምዚ ኣስካላ እዩ። ናብ ስራሕ ክትኣቱ ከለካ እንታይ ዘርእየካ ዘሎ ናትካ ሂስትሪ፣ ናይ ስራሕ ፍቅሪ ከም ዘለካ፣ ድልየት ከም ዘለካ እሱ ስለ ዘርእየካ ሲ ኩሉ ግዜ ፅቡቅ እዩ። ግን ፎከስካ ግን እንታይ ክዓቢ፣ ካብ ሎሚ እንታይ ክገብር እንድሕር ኢልና ንርኢ ኣሎ ኮይና ኣብ ላዕሊ ደረጃ ክንበፅሕ ከም ንኽእል እዩ ትምህሩና ፀኒሖሞ ይቐኒየለይ። ኣብኣ ከለኹ ግን ክውስኸልኩም ሲ፣ እቲ ንመሃሮ ትምህርቲ ከ ኣብ ስራሕ ታራ ኣለዎ ድዩ? ንደቅና ከ እዚ ሕሸኩም ኢልና ክንመክሮም ኣለና ድዩ? ምክንያቱ ንመፃኢ ንዕኦም ኣብ ትምህርቲ ወይ ኣብ ስራሕ ዕድላት ምእንቲ ቀልጢፎም ንክኣትዉ እንታይ ክንመክሮም? ሳይሞን፣ ንስኻ ጀምር ሕጂ። ኧረ፣ የቐኒለይ ቢና። ፅቡቅ ሕቶ እዩ። ማለት ንመሃሮ ትምህርቲ ኣነ እኳ ከምታ መጀመርያ ዝበልኩኹም ተመክሮይ እንዲ ከካፍለኩም እምበር እዚ ነትን ክትብል እውን ብዙሕ የሸግረካ እዩ። ምክንያቱ መፅናዕቲ ዘይተገበረሉ ስታቲስቲካሊ ሳብስታንሽት ክትገብሮ ዘይትኽእል ዘረባ ክትዛረብ ክብድ ይብል እዩ። ግን ኣነ ንኣብነት ማስተርስ ዲግሪ ሰሪሐ ኣብ ኣውስትራልያ ምስ ኣተኹ። ሕጂ ኸ እንታይ ትሰርሕ ኣለኻ? ማለት ማስተርስ ናይ ፔትሮሊየም ኢንጂነሪንግ ሰሪሐ ኣብ ኦይል ኤንድ ጋዝ ኢንዳስትሪ ንምእታው። ሕጂ ስለምንታይ ሲቪል ኢንጂነሪንግ ወዲእካ ኣብ ዩኒቨርሲቲ ኣስመራስ ኣብ ክፍሊ ሃብቲ ማይ መሃንድስ ኮንካ፣ ናይ ማይ መሃንድስ ኮንካ ክሰርሕ ፀኒሕካስ ንግብፂ ተሰዲድካ እውን ኣብ ሓደ ጀነራል ኮንትራክተር ንእሽተይ ክትሰርሕ ፀኒሕካ፣ ኣብ ኣውስትራልያ ኣቲኻ እውን ኣብ ኤርዝ ሙቪንግ ካምፓኒ ምስ ፅርግያ፣ ምስ መሰረት፣ ምስ ዲጋ ዝተሓሓዝ ስራሕ ክትሰርሕ ፀኒሕካስ፣ ሙሉእ ብሙሉእ ናብ ፔትሮሊየም ኢንጂነሪንግ እንታይ ደኣ ዝደለካ እዩ ድመፅእ? በቃ ተመክሮ ዘይምንባርን ከምዚ ክትብሎ ዝፀናሕካ ቢኒ፣ ክሕግዘካ ዝኽእል ሰብ ዘይምንባሩን እዩ። ንስኻ ዕድለኛ ኢኻ፣ ንዕሩኽትኻ ገዲፍካስ ኣብ ሊድስ ናብ ሎንደን ክትመፅእ። ኣነ ዓርኪ ዝበሃል ኣይነበረን። ኣውስትራልያ እዩ፣ ምዕራብ ኣውስትራልያ እዩ። ዝተምሃረ ሰብ ኣብ ሜልበርን ነይሮም ክልተ ሰለስተ መሃንድሳት ኣብ ዩኒቨርሲቲ ኣስመራ ዝነበሩ። ሜልበርንን ፐርዝን ንባዕሉስ ኣዝዩ ርሑቕ እዩ። ንሳቶም እውን ከምዚ ዝበልኩኻ ሪፈረንስ ክኾኑኒ ገለ ሓቲተዮም፣ ሪፈረንስ ኮይኖምኒ ብጣዕሚ እየ ደመስግኖም። ግን ኣብቲ ናይ ኢንተርቪው ገለ ደረጃ ክትበፅሕ ከለኻ፣ ደሞዝ ክትሕተት ከለኻ ገለ ዝነበረ ኣንተ ይደዕለልኩም ነገራት ግን ስለምንታይ ደኣ ፔትሮሊየም ኢንጂነሪንግ ዝመፅእ ማለት እዩ? ኣብ 2014 ቁሩብ ናይ ስራሕ ምዝሓል ምስ ዘጋጠመ ጠጠው ምስ ኣበሉኒ ስራሕ ሲ ክመሃር ከዓ ቀፃሊ ይደሊ ስለ ዝነበርኩ፣ ብመሰረቱ እውን እቲ ካብ ዓደይ ደውፃኒ እውን እቲ ትምህርቲ ገለ ስለ ዝነበረ ፔትሮሊየም ኢንጂነሪንግ ካበይ ኣምፂኻዮ? ሓደ ኣብ ኤር ኢንጂነሪንግ ዝበሃሉ ናይ ሪክሩትመንት ኤጀንሲ ነይሮም፣ ከምዚ ስራሕ ደእትውኻ ማለት እዩ። ሓተትክዎ ስራሕ ክረኽበለይ፣ ስምዓኒ እንዶ ገለ ኣብዚ ናይ ኦይል ኤንድ ጋዝ ሰሪሕካ ትፈልጥ ዶ? ይብለኒ ማለት እዩ። ኣብ ናይ ነዳዲ ገለ ኣይፈልጥን እየ። ኣነ ሲቪል ኢንጂነር እየ፣ ኣብ ሲቪል ወርክስ እየ ዝያዳ ዝሰርሕ እየ። እሞ ዝኾነ ኣብ እቲ ኦይል ኤንድ ጋዝ ክእትወካ ዝኾነ ትምህርቲ ተማሂርካ እንድሕር መፂኻ፣ ታንዛንያ 105 ትሪልዮን ሜተር ኪዩብ ጋዝ ረኺቦም ኣለዉ። ንታንዛንያ ክሰደካ ክእል እየ ኣነ እንድሕር if you are interested ይብል። ንፅባሒቱ ንግሆ ከይደ ኣብ ካርቲን ዩኒቨርሲቲ ኣፕላይ ገይረ ማለት እዩ። ደሓን ዝኾነ ነጥቢ ስለ ዝነበረኒ ንሳቶም ተቐቢሎምኒ። ኦኬ፣ ከምቲ ክትብሎ ዝፀናሕካ ክቐበሉኻ ከለዉ ሓደ ሓደ ሪስትሪክሽንስ ይገብሩልካ እዮም። ግራጁዌት ዲፕሎማ ሸሞንተ ዩኒት እየን። ካብተን ሸሞንተ ዩኒት እንድሕር ደኣ ልዕሊ 65 ኣምፂእካ ማስተርስ ክትሰርሕ ከነፍቅደልካ ኢና ኢሎምኒ። ኦኬ፣ ኖ ፕሮብለም። ኣትየ ማለት እዩ። ማስተርስ ምስ ወዳእኹ ዋጋ ናይ ሓደ በርሚል ነዳዲ ካብ 120 ንበርሚል ናብ 37 ዶላር ድዩ ገለ ወሪዱ። እዚ ደኣ እሞ ከመይ ጌርካ እዩ ደኣ ስራሕ ዝርከብ? ኣይቆፅሩን እዮም ዘለዉ እዞም ናይ ነዳዲ ካምፓኒ፣ ጠጠው ኣቢሎም እዮም ኩሉ ስራሕ። እሞ እንታይ ደኣ ነዲኽ ማይ ወረድላ ኾን ማለት እዩ። ድሓር ናበይ መፅእ ሽዑ ኣብዚ ዝብለካ ናይ ኔትወርኪንግ ሰሚናራት እንዳኸድካ ቢዝነስ ካርዳት እንዳኣከብካ፣ እዚ እውን ሰባት እዮም ዝመኽሩኻ። ሕጂ እቶም ሓበሻ ከማና ዘይኮኑ ሲ ህንዲ ኣለዉ ንፉዓት፣ ኣዝዮም ንፉዓት ኣብቲ ምሳና መምሃርትና ዝነበሩ ኣብቲ ዩኒቨርሲቲ ማለት እዩ። ፃዓዱ እውን ከምኡ ካብ ከምዚ ሰሚናር ኣሎ ኢሎም ሸር ገብሩልካ ኣብ ፌስቡክ፣ ኣባል ናይ ግሩፕ ትኸውን፣ ትኸይድ ኣብቲ ሰሚናር ባድላኻ ተኸዲንካ ከረባታኻ ጌርካ ገለ ትፋለጦም፣ ቢዝነስ ካርድኹም ሃቡኒ ትብሎም። ዓበይቲ ማናጀራት ናይ ዓበይቲ ካምፓኒታት ቢዝነስ ካርዶም ክቡኻ ፀገም ዝበሃል ኣይነበሩ። ድሓር በዚ ቢላ ብሓንቲ ናይት ፒዞል ትበሃል ኮንሳልቲንግ ካምፓኒ ከም QA QC ኢንጂነር ኮይነ ተቆፂረ ማለት እዩ። ኣብ ኣኩላ ፕሮጀክት ማናጀር ወይ ሲኒየር ኢንጂነር ኮይነ ክሰርሕ ፀኒሐ QA QC። ንሳቶም ኢንተርቪው ሰለስተ ኣርባዕተ ኢንተርቪው እዮም ኣግቢሮምን። ኦፍ ኮርስ ምናልባት ኣብታ ዝሰርሓላ ዝነበርኩ ትካል እቲ ሓደ ኢንተርቪው ገይሩ ዝኣተወ ሰብ ኣነ ክኸውን ይኽእል እየ በቲ ሽዑ ዝሪኦ ዝነበርኩ ኣጋጣሚ ማለት እዩ። ሰለስተ ግዜ ኣርባዕተ ግዜ ኢንተርቪው ኣግቢሮም QA QC ኢንጂነር ገይሮም ምስ እተውኒ ናበይ ተመሊሰ? ናብቲ ሲቪል ወርክስ። ማስተርስ ናይ ፔትሮሊየም ኢንጂነሪንግ ዝሰራሕክዎ ክንደይ ፈሪመ? ፈሪምካ እንዲኻ ትምሃር ኣብ በዓል ኣውስትራልያ 38,000 ዶላር፣ 12 ዩኒት፣ 38,000 ዶላር ንመንግስቲ ኣውስትራልያ ውደትና እዩ ማለት እዩ። እቲ ማስተርስ ናይ ፔትሮሊየም ኢንጂነሪንግ ሰሪሐሉ ይፈልጥ። ጥራይ እንታይ ጠቂምኒ ግን እሱ፣ እዚ ወድስ ማስተር ካብ ገበረ፣ ማስተርስ ካብ ገበረ ናይ ምምሃር ድሌት ኣለዎ። At the same time ከዓ ዓቕሚ እውን ኣለዎ ማለት እዩ። ዓቕሚ ከዓ ጥራይ እዮም ሕጂ ብኡ ዝሪእዎ እምበር ዓቕሚ ኣለዎ፣ ማስተርስ ክመሃር ካብ ከኣለ ስለዚ ክሰርሕ ይኽእል። ተዘይኮይኑ ግን ብኡ በቲ ዝተምሃርክዎ ሞያ፣ እቲ በስመራ ዝተምሃርክዎ ሲቪል ኢንጂነሪንግ ኣብዚ ደረጃ እዚ ብፂሕኒ እምበር እታ ሸዓ ዝወሰድክዋ ናይ 2 ዓመት ኮርስን ናይ 38,000 ዶላር ትምህርትን ዳርጋ ኣብ ማይ ከም ዝኣተወት ማለት እዩ። ሕጂ እቲ ንምሃሮ ትምህርቲ ኣዝዩ ኣገዳሲ እዩ ኣብ ስራሕ፣ ኣብቲ ንረኽቦ ስራሕ ኣዝዩ ኣገዳሲ እዩ። ሕጂ ካብ ኣስመራ መፂኻ ንኣብነት ወዲ 26 ዓመት 27 ዓመት ካብ ኣስመራ ወፂኻ ኣብ መንገዲ ከርተት ኢልካ ወዲ 30 ገለን ዓመት እንድሕር ኣብቲ ዓዲ ሰብ በፂሕካ እንታይ ክትምሃር ኣለካ ተትብለኒ ንዓይ ንዝኾነ ሰብ ናይ 3 ናይ 4 ወርሒ ኮርስ ነቲ ኣብ ኣስመራ ሒዝዎ ዝመፀ ንኣብነት ምስ HSE ዝብሎ ኣሎ ሄልዝ ኤንድ ሴፍቲ፣ ሓፀርቲ ሓፀርቲ ናይ ሶፍትዌራት ነገራት ኣብቲ ስራሕ ክእትወካ ዝኽእል ማለት እዩ። ግን ዓቢ ትምህርቲ ሽዑ ኣብቲ ሞያ ምስ ኣተኻ ግን ኣብቲ ስራሕ ምስ ኣተኻ ግን ኣብኡ ኣቲኻ ኣስፓየር ክትገብር ትኽእል ኢኻ። እቲ ክትመልኦ ትደሊ ቦታ ናይ መን ቦታ ኢኻ ክትመልእ ትደሊ? ሞር ቴክኒካል ዲኻ ክትከውን ትደሊ? ሞር ኣብቲ ማናጀሪያል ዲኻ ክትከይድ ትደሊ? ሽዑ ኣብኡ ክትመርፅ ትኽእል ኢኻ። ንፂልካ ካብ ኣስመራ ግን ከም ዝብለካ ተምሃርኩ ተምሃርኩ ኢልካ ብዙሕ ናይ ትምህርቲ ናይ ምምራፅ ፀገማት ኣለና እሞ ኣብኡ እውን ተኩርካ ሓገዝ ክትገብረሎም ትኽእል ሰባት እንድሕር ክትረክብ ሓገዝ ክትገብረሎም እውን ምሕፅንታ ክቐርበልካ ይኽእል። ያ፣ ኣይ ቲንክ ያ፣ ኣነ እንታይ ይብል ኣብኡ ሕጂ ሓደ ካብቲ ኣብዚ ዓዲ ብዝመፀናሉ ግዜ ኣብ ብዙሕ ዝረኣኽዎ እንታይ ነይሩ፣ NHS፣ ናሽናል እንታይ ዝበሃል ሄልት ሰርቪስ ናይ ዓዲ ያ ኢዚ ስራሕ እዩ ዝርከቦ ብዝብል ሓሳብ እንታይ ገይሩ፣ ብዙሕ ሰብ ዋላ ኣብ ኣስመራ ዩኒቨርሲቲ ዝተማህሮ ድዩ ካልእ ዲግሪ እምበር ኣብዚ መፂኦም ግን ናብ NHS ዝቀየሩ ብዙሓት ነይሮም ማለት እዩ። እዚ እቲ ፐርሰናል ቾይስ ኣብ ዝኾነሉ ግዜ ኣነ ከዓ እንታይ ዝብል ስታይ ነይርኒ፣ ኣነሲ ሆስፒታል ከይደ ከማን ንባዕለይ ሰብ ክበፅሕ ኢለ ከይደ ሓሚመ ዝመፅእ ሰብሲ ኣብ ሆስፒታል ክሰርሕ ኣይክእልን፣ ብፍፁም ኣይከውን። ሕጂ እንታይ ዝብል ኣተሓሳስባ እዩ ዘለና ኣነ፣ መጀመርያ እስኻ እንታይ ኢኻ ትፈቱ፣ ኣበይ ኢኻ ብቕዓትካ? ሕጂ ኣነስ ማትስን ፊዚክስን እየ ንፉዕ፣ ዋላ ባዮሎጂን ኬሚስትሪን እውን ኣይሓምቕን እየ፣ ግን ኢንጆይ ከዓ ይገብሮ እየ እቲ ናይ ኢንጂነሪንግ ስራሕ ማለት እዩ። ስለዚ እንታይ መሪፀ ኣነ፣ ኣነስታ ዝነበረትኒ ኢንጂነሪንግ ምቕፃል ይሕሸኒ ዝብል ሓሳብ ከምኡ ገይረ ማለት እዩ። ግን ሓደ ካብቲ ናተይ ናይ ሳይሞንን እቲ ተመክሮ ሓደ ምዃኑ እንታይ ዘርእየካ፣ ናይ ኤርትራ ዲግሪ ሒዘ ምስ መፃእኩ ኣብዚ ዓዲ ግን ኣድቫንስድ ዲፕሎማ ምስ በሉኒ ግን ኤሌክትሪካል ኢንጂነሪንግ እታ ጀነሬተር ናይ ኤርትራ ዝተማሃርኳት ኣብዚ እውን እታ ጀነሬተር ንሳ እያ፣ እታ ትራንዚስተር ንሳ እያ፣ እታ ትራንዚስተር ፍልልይ የብላን። ሽዑ እንታይ ገይረ ምስ መፃእኩ ቴሌኮሙኒኬሽን ኤንድ ኢንተርኔት ኢንጂነሪንግ ዝብል ዲግሪ ቀይረ፣ ምክንያቱ እቲ ዘሴም ትምህርቲ ክመሃር ስለ ዘይደለኹ ማለት እዩ። ልክዕ ግን እንታይ እዩ ተኢልኩም ኣብዚ ግዜ እዚ ዝሰርሓሉ ዘሎ ካብቲ ፓወር ኢንዳስትሪ ወይ ድማ ኣብቲ ናይ ኤሌክትሪካል ኢንጂነሪንግ እዩ። ስለዚ እታ ዝረኸብክዋ ስራሕ በየን እየ ረኺበያ? በታ ናይ ኣስመራ ዲግሪ እየ ረኺበያ። እታ ኣብዚ ዓዲ ዝተምሃርክዋ ዲግሪ ዳ እንታይ ጠቒማትካ እንተኢልኩምኒ ግን እንታይ እያ ጠቒማትኒ? ኣፍ ደገ እያ ሂባትኒ ማለት እዩ። ማዕፆ እያ ከፊታትለይ። ልክዕ ከምዚ ናይ ሳይሞን ዝበሎ እዚ ሰብ እዚ ኣብዚ ዓዲ ክመሃር ክኢሉ ከምዚ ብቕዓት እንተለዎ ሲ ኣብቲ ስራሕና እውን ኣትዩ እንታይ ክገብር ይኽእል እዩ? ክመሃር እዩ፣ ተመክሮ ከጥሪ ፀገም ኣይክረክብን እዩ ብዝብል ሓሳብ እንታይ ኮይና? ማዕፆ እያ ኮይናትኒ። ማዕፆ ኮይናትኒ ግን እቲ ዝተምሃርክዎን ዝሰራሕክዎን ግን በበይኑ እዩ ክትሪኦ ከለካ። ግን እንታይ እዩ እቲ ዝበለፀ ነገር እንተኢልኩም ግን ኣነ እንታይ ይብል ሕጂ ግን ነቲ ሰብ ክመፅእ ከሎ ቅድሚ እቲ ትምህርቲ ምቕፃሉ ወይ ድማ ስፔሻሊ ህፃናትና ወይ ድማ ንኣሽቱ ደቅና እንታይ ይብል ፉል ኢንፎርሜሽን ክንህቦም ክንክእል ኣለና። ንሱ ድማ ካበይ እዩ ዝመፅእ ተልኩምኒ፣ ንኣብነት ሕጂ ኣብዚ ቀረባ ግዜ ምስ ብዙሓት መንእሰያት እራኸብ እየ ኣነ። እንታይ ይብሉ ንስድርኦም፣ ቢንያም ወደይሲ ክመሃር ደልዩ፣ ሕጅስ እንታይ ክትሕግዞ ትኽእል ኣብ ዝብሉኒ ክመፅእ እሞ ብዛዕባ እቲ ናተይ ዓውዲ ዘሎ እቲ ዝፈልጦ ዓውዲ ናይ ኢንጂነሪንግ፣ ናይ ኤሌክትሪካል ኢንጂነሪንግ ድማ ኮንስትራክሽን ኢንዳስትሪ ድማ እንታይ እንታይ ፕሮጀክትታት ኣሎ፣ the next ዓበይቲ ፕሮጀክትታት ኣሎ ናይ HS2 ሃይ ስፒድ ትሬን ንብሎ ሕጂ the next 10 years ዝቕፅል ማለት እዩ። ሕጂ እዚ ገለ እንታይ ዓይነት ፕሮጀክትታት ኣሎ፣ እዚ ሪኒዋብል ኤነርጂ እንታይ ዓይነት ሓሳብ ኣለዎም፣ እቲ ዘሎ ኩሉ ኣይድያ ክህቦ። ድሕሪ ድማ ናይ ቢዝነስ ዝተምሃሩ ሰባት እውን ኣለዉ፣ ንዖም ድማ ፅዋዕ ኣሎ እሞ ንሶም ድማ እቲ ኢንፎርሜሽን ህቦ። ካብ NHS ካብ ፋርማሲ ድዩ ካብ ነርሲንግ ድዩ ድማ ሰባት መፂኦም ድማ እቲ ኢንፎርሜሽን ኩሉ ህቦ። ድሕሪ እንታይ እዩ ነቲ ቆልዓ ግን ሽዑ ደሲዥን ባዕሉ ክገብር ግን ፉል ኢንፎርሜሽን ምስ ሃብካዮ፣ ኦኬ ኣነስ እዚኣ ፈትየ እዚኣ ትሕሸኒ ኢሉ ብኡ ክኸይድ ደስ ዝብለኒ ማለት እዩ። ወይ ድማ ኣነ ከምኡ ፐርሰናል ናተይ ፕሪፈረንስ ማለት እዩ። ካልእ ብዛዕባ ንሕና ኸ ክበሃል ከሎ ኣነ ኩሉ ግዜ እንታይ እየ ዝብል፣ ኣነ ኣብ ነፍሰይ ዝገብሮ ዘለኹ ኢንቨስትመንት ኣባይ ጥራይ ኣይኮነን፣ ኣብ ደቀይ እውን። ኣነ ንኩሉ መንእሰይ ዝብሎ ድማ ኣበየናይ ዓውዲ ዘለኻ ብዘየገድስ ደቅኻ ንዓኻ ሪኦም እዮም ክዓብዩ። ስለዚ እስኻ ኢኻ ኣብ ቅድሚኦም ዘለኻ ኣስፓየር ዝገብርዎ ሰብ። ወድኻ ንዓኻ እዩ፣ ጓልካ ንዓኻ እያ ትርኢ ወይ ድማ ንዓኻ እያ ክትርኢ። ስለዚ እንታይ ክንገብር ኣለና? እቲ ንሕና ንፈጥሮ ኔትወርኪንግ ኣብዚ ግዜ እዚ እንታይ ክገብረልና እዩ? It is easily ዳሕራይ ኣብ ደቅና ኢንቨስት ከም ንገብሮ ዘለና እዩ። ምክንያቱ ሕጂ ሓደ ሓደ ግዜ ይብል ኣነ ሞር ቴክኒካል ኣብቲ ኢንጂነሪንግ ብዙሕ ግዜ ነዊሕ ስለ ዝወሰድኩ፣ ግን ብኣካውንቲንግ ፋይናንስ ዝተምሃሩ እውን ብዙሓት ኣዕሩኽቲ ኣለውኒ ማለት እዩ ኣብ ስራሕ ዓለም ዘለዉ። ሕጂ I feel relaxed ንኸመይ ማለት እዩ፣ ወደይ ዓብዩ ሃንደበት ሃይ ስኩል ምስ ወደ ዳዲ ኣነስ ፋይናንስ እየ ክመሃር ዝደሊ፣ ቢዝነስ እየ ክመሃር ዝደሊ ተይልኒ I'm okay with it። ምክንያቱ እንታይ ኣለኒ ቅድሚ እታ ውሳኔ ምውሳኑ ግን ንኣዕሩኽተይ ድውል ኣቢለ ስምዓኒ ዋ ንዓስከ ዝወደይ ፋይናንስ ክመሃር ደልዩ ኣሎ እሞ እንታይ እዩ ብዛዕባ ፋይናንስ ከ ንገሮ። ዋላ እውን ዳዲ ኣነሲ ክመሃር ኣይደልን እየ ግን ኣብ ቢዝነስ እየ ክነጥፍ ዝደሊ ድሕሪ ኢልኒ እውን ፀገም የብለይን። ከምኡ ዝተዓወቱ ሰባት ስለ ዝፈልጥ ተገበር ደው ኢለ ንዖም ንዓስከ ከምዚ ብል ኣሎ እሞ እስከ እንካ 3 4 ወርሒ እንታይ ግበሮ ምሳኻ ፕሌስመንት ይኽእል እቲ ትገብሮ ሳር እዮ። ሕጂ እንታይ እዩ ዝብለኩም ዘለኹ፣ እቲ እስኹም ሕጂ ትገብርዎ ተጥርይዎ ፍልጠት፣ እቲ ሕጂ ተጥርይዎ ዕርክነት ኣብ ደቅኹም እንታይ እዩ ከገልግለኩም እዩ። It is a good way of investment ማለት እዩ። ስለዚ እንታይ እዩ ዝብል ኣነ ዝተኻለ መጠን እቲ ናትኩም ዘሎ ዓውዲ ዋላ እቲ ናትኩም ዘሎ ኔትወርኪንግ ዳይቨርስ ክኸውን ይምረፅ ማለት እዩ። And ከም ዝበልኩኹም እንድሕር ኣነ ዘይፈልጦ ኮይነ ንዝፈልጥ እየ ዝረክብ። ምክንያቱ ንነብሰይ ኣነ ኤክስፔክት ይገብራኒ ኣነ ኩሉ ክፈልጥ፣ ምክንያቱ ከምኡ ዝበሃል ሰብ ነገር ስለ ዘየለ። ስለዚ ኣነ ከምኡ ምበልኩ ማለት እዩ ብናተይ። ፅቡቅ ኣዋ ክውስኸልካ ንእሽተይ ቢኒ ሓወይ ኣብታ ዝበልካያ። ኣነ ዝኾነ ዕድል ክረክብ ዝኽእል ሰብ ኣብታ ህይወቱ መዓስ ብዘየገድስ 2 ዓመት ድየን ዓመትን ገለን ወሲዱ ዝኾነ ትምህርቲ እንተዝመሃር ዝበለፀ እየ ዝብል። ምክንያቱ ትምህርቲ መወዳድርቲ ዘይብሉ ሃብቲ እዩ። ዝኾነ ሃብቲ ክህልወካ ክእል እዩ፣ ሚልዮነር ክትከውን ትኽእል ኢኻ፣ ድላይካ ክህልወካ ክእል። ሓደ መዓልቲ ክወርሱኻ ክእሉ እዮም፣ ክትስእኖ ትኽእል ኢኻ። ኣብ ርእስኻ ትሕዞ ሎቶሪ ክበፅሓካ እውን ይኽእል እዩ። ክበፅሓካ ይኽእል እዩ። ኣብ ርእስኻ ትሕዞ ፍልጠት ግን ንመዋእል እዩ ዘንብረካ። ንነብስኻ ኮንካ ብዙሓት ሰባት እውን ክትምህረሉ ትኽእል ኢኻ። ሕጂ ንዓና እንታይ ከምዚ የወዳድሮ እንድየ ዘለኹ። ሕጂ ንስኻ ትብለኒ ዘለኻ ኣነስ ዓዲ እንግሊዝ ባባ ክኣትየ ነይረ ገለ እንድየ ክብል። ምክንያቱ ከምኡ ዓይነት ኣድቫንቴጅ፣ ከምኡ ዓይነት ላግዠሪስ ኣይነበረናን ንሕና። ከምኡ ዓይነት ኣታ ትመሃር ኢኻ፣ እታ በዓል ክስቶ ተማሂሮም ማስተርስ ኣለዎም ዶ፣ ታክሲ እንዲ ዝሰርሕ ደሎ ገለ ብለካ። ማለት እዚ ኢልካ ካብዚ ዓዲ ተማሂርካ ምስ ዓዱ ይከውን እዩ ገለ ብለካ። ሞራል ኣውድቑ። ነፍሲ ወከፍ ትሓቶ ሰብ ከምኡ እዩ ዝብለካ ነይሩ። ኣነ ሕጂ ሓደ ጂኦሎጂስት ነይሩ ማለት እዩ፣ ተመክሮ ክኾነና። ጂኦሎጂስት እዩ እቲ ወዲ፣ ኣዝዩ ምሁር እዩ። ዝገርመኩም ምስ ኣዕለልካዮ እውን ብጣዕሚ ኢኻ ብዙሕ ነገር ካብኡ ትኸስብ። ስለምንታይ ታክሲ ትሰርሕ ኣለኻ ኢለዮ ማለት እዩ። እዚ ስራሕ ናይ ብሓቂ ዲኻ ስራሕ ስኢንካ ታክሲ ትሰርሕ ዘለኻ? ሓደ ኣብቲ ንሕና ዝኣተናሉ እዋን ኣብ በዓል ኣውስትራልያ፣ ስፔሻሊ ምዕራብ ኣውስትራልያ፣ ታክሲ እቲ ዝበዝሐ ገንዘብ ዝርከበሉ ዝነበረ ስራሕ እዩ። ሓደ እቲ ገንዘብ ንባዕሉ ኣዝዩ ፈታኒ እዩ ማለት፣ ክንድኡ ዝኣክል ገንዘብ 2,000 3,000 ዶላር ንሰሙን ንሰርሕ እንዳበሉኻስ ካልእ 1,200 1,300 ንሰሙን ዝሰርሕ ምህንድስና ዶ ገለ ዶ ክትብል ከብድ ይኸውን እዩ። ግን ናቱ ግን ብፍላይ ግን ንዕኡ ምስ ሓተትክዎ ፈቆዶ ኬንያ፣ ፈቆዶ ናይ ኣፍሪቃ ሃገራት፣ ዋላ ምዕራብ ኣውስትራልያ ገለ ዝሰርሕ ዝነበረ ሰብኣይ እዩ። እንታይ ኢልኒ፣ ናብ ታክሲ ክምለስ ዝተገደደሉ ብዘይካ እቲ ናይ ገንዘብ ነገር ማለት እዩ፣ ሰልፍ ኢምፕሎይድ ክኸውን ደልዩ ማለት፣ ሰበይቱ ቁሩብ ጥዕና ፀገም ስለ ዝነበራ፣ ክሕግዛ ስለ ዝነበሮ፣ እቲ ቆልዑት ምዕባይ፣ በረኻ በረኻ ምኻድ ወይ እቲ መገሻታት ክኸብዶም ስለ ዝጀመረ፣ ብምሉእ ነቲ ዘፍቅሮ ሞያ ገዲፉ ኣብ ታክሲ ተመሊሱ ደቁ ከዕቢ፣ ሓዳሩ ከኣሊ ተገዲዱ ማለት። ሕጁስ እንታይ ኢሉ ንዓይ፣ ዝኾነ ዝወሃበካ ምኽሪ ኣይትስማዕ፣ ንትምህርቲ ዝወዳደር የለን። እዚ ትምህርቲ እዚ እንተ ደኣ መንገዲ ከፊትልካ ፅቡቅ፣ ኣብ ዓወት ተብፅሒካ ፅቡቅ፣ እቲ ናይ ታክሲ ድዩ ናይ ካልእ ድዩ ስራሕ ትብሎ ዘለካ ናብ ድኸደካ ይብሉ። ኣብኡ ክፀንሓካ ኣይውዳእን እዩ። ስራሕ ኣብ ዓለም ኣይውዳእን። ትምህርቲ ግን ዕድል እንተ ደኣ ረኺብካ ክትምሃር ተኽኢልካ እቲ ዝበለፀ እዩ። ኣብታ ናይ ደቅና እንታይ ክመሃሩ ከም ዘለዎም ክንነግሮም ኣለና ድያ ዝበልካዮ ግን ብጣዕሚ እንዲኻ ፅቡቅ ጌርካ መሊስካያ ቢና ሓወይ። ከም ተመክሮ ኣብ ደገ ዝሪኦ እንታይ እዩ፣ ኣዝዩ ሰፊሕ ዕድላት ስለ ዘለዎም እቶም መንእሰያት ኣብ ደገ ተወሊዶም ዝዓብዩ ዩኒቨርሲቲ ንክኣትዉ ቀሊል እዩ። ንሕና ቢንያም ትዝክሮ ኢኻ፣ ዩኒቨርሲቲ ምስ ኣተናስ ኣብታ ፍሬሽማን ክልተ ሰሚስተር ተምፀን GPA ትመርፅ። ትመርፀን ዲፓርትመንት ከማን ተጠንቂቕካ ክትመርፅ ክትክእል ኣለካ። ምክንያቱ ንስኻ ቀዳማይ ምርጫኻ እንተ ሲቪል ኢንጂነሪንግ ኮይና እሞ ነጥብኻ ደይትወካ ኮይኑ ኣብታ ካልኣይቲ ክትኣቱ ከለካ ነቲ ቀዳመይቲ ምርጭኡ እዮም ቅድም ቀዳምነት ድብዎ ነይሮም። ሓቂ ምሽ? እዞም ኣብ ደገ ዘለዉ ኣሕዋትና ግን እንታይ ይገብሩ? ኣነ ሲቪል ኢንጂነሪንግ ክመሃር ዝደሊ ብለካ ሓደ ቆልዓ ሓደ ሰሚስተር ምስ ተምሃረ፣ ኖ ኖ ኖ፣ ሲቪል ኣይፈትኾን፣ ኣነ ፋርማሲ ክመሃር ዝደሊ ብለካ። ፋርማሲ ዝመሃር፣ ኖ ኖ ኖ፣ ፋርማሲ ኣይፈትኾን፣ ኣነ ራዲዮሎጂ ዝመሃር ብለካ። ሓደ ሰሚስተር ምሃር። ከምዚ ኢሎም ኣነ ሰለስተ ኣርባዕተ ቆልዑት ክፅውዓልኩም ይኽእል እየ ስሞም ዋላ ኣብ ምዕራብ ዝቕመጡ። ካብ ቀዳማይ ዓመት ናብ ካልኣይ ዓመት ከይሰገሩ 3 ዓመት ይኸውን። መሊሶም ዩኒቨርሲቲ ቅይሩ። ኣነ ካርቲን ኣይፈትኽዎን፣ ኣብ መርዶክ እየ ክመሃር ደሊ ብለካ። ኣነ መርዶክ ኣይፈትኽዎን፣ ዌስተርን ኣውስትራልያ እየ ክመሃር ዝደሊ ብለካ። ዩኒቨርሲቲ ዌስተርን ኣውስትራልያ ተረዲኻኒ። ሕጂ ኣብዚ ሕጂ እንታይ ኣባኹም ኣብ ዓዲ እንግሊዝ ኣይፈልጥኒ፣ ኣባና ከም ዝብለካ ብዙሕ እቲ ምሁር እውን ዝበሃል እውን ብዙሕ የለን። እንተሃለወ እውን ከምዚ ተወዲቡ ደቅና እንታይ ንግበሮም እንታይ ንሓግዞም ናይ ዝብል መደባት እውን የለን። ንስኹም ግን እንድሕር ደኣ ዝትብሎ ዘለኻ ጸጋታት ኣለኩም ኮይኑ፣ ኣሎ እኮ እተን ሴሽንስ ኣሎ፣ እተን ዩኒቨርሲቲ ኦፐን ዩኒቨርሲቲ ኦፐን ዴይስ ኣሎ፣ ኦፐን ዴይስ ኣለዎን እያ። ሕጂ እተን ኩለን እተን ዲፓርትመንታት እንታይ እየን ድምህራ፣ ምስ ተምሃርካ ከ እንታይ ኢኻ ክትከውን፣ በዓል መን እዮም ከብኡ ሓሊፎም ኣበይ በፂሖም ሲ ነግራኻ እየን። ሕጂ ነቶም ደቅኹም ሲ ኣብ ከምኡ ክትወስድዎም ክትክእሉ ኣለኩም። ሓደ ከም ኣዕሩኽ ወይ ከዓ ከም ማሕበር ከዓ ተኣኪብኩም እውን ነዚ ፀገማት እዚ ኣድረስ ተትገብሮ ፅቡቅ ምበልኩ ኣነ። ምክንያቱ ፀጋታት ስለ ዘለኩም፣ ብዙሓት ምሁራት ስለ ዘለዎም ኣብ ዓዲ እንግሊዝ፣ ብዙሓት መተዓቢቲ ከም ትብሎ ዝፀናሕካ ገዲፍካዮም ዝመፅኻ ኣዕሩኽትኻ ስለ ዘለዉ ቢኒ። ኮይኑ ግን ብጣዕሚ እዮም ዝሽገሩ ደቅና። ምክንያቱ ሓደ እቲ ዕድላት ኣለዎም፣ እቶም ኣማራፂታት ኣለዎም፣ ኣዝዩ ብዙሕ ኣማራፂታት፣ ዝደለይዎ ትምህርቲ ክመሃሩ ምርጫ ስለ ዘለዎም ንኩሉ ክፍትንዎ 3-4 ዓመት ይሓልፍ። ንኩሉ ከዓ ፀልእዎ መወዳእታ ዓመት ክዕርፍ የብለካ ብድሕሪ እንዲኣን። ስለዚ ክንሕግዞም ፅቡቅ እዩ። ክንመርፀሎም ንኽእል ዶ ይንኽእልን ኣዝዩ ኣሸጋሪ እዩ። ብደገ ደዓብዩ ቆልዑት ልዕሌኻ ድፈልጡ እዩ ድመስሎም። ስጋብ ንኩሉ ፈቲኖም መፂኦም ሓግዘኒ ድብሉካ ክትሕግዞም ከቢድ እዩ። ግን ከም ወላዲ ግን ከም ወለዲ ኣብዚ ዝብለኩም ተራ ክንፃወት ኣብቲ ዩኒቨርሲታት እንዳወሰድና ከምዚ ቢንያም ክብሎ ዝፀንሐ እውን ምሁራት ኣዕሩኽትና ምሁራት መሓዙትና ተለውና እውን ደው ኢልና እስከማኽርዮ ክንብል ፅቡቅ እዩ ባህላይ። ኣብዚኣ ኣነ ቁሩብ ክውስኽ። ወስኽሎም። ኣብዚኣ እንታይ እየ ክውስኽ ደልየ፣ ከምዚ ክልቲኹም ዝበልኩሞ ማለት እዩ። ኣትሊስት ንስኹም በቲ ናትኩም ቀደም ድግሪ ዝገበርኩሞ ኢኹም መሊእኩሞ። ቢነስ ትፈልጥ ኢኻ፣ ኣነ መጀመርታ ክመፅእ ከለኹ ዩኒቨርሲቲ ከማስ ድሕሪ ክንደይ ከርተት ወረቐት ስለ ዘይነበረኒ ብዙሕ እየ ተነፂገ ኖ። 7 ዓመት ገለ ወረቐት ኣይነበረንን። ድሕሪ ክንደይ ግን ተቃሊሰ ተቃሊሰ ድግሪ ናይ ማርኬቲንግ ስለ ዝነበረኒ ካብ ህንዲ፣ እቲ ህንዲ ከዓ እንታይ ሓጊዙኒ ንዓይ ሕጂ ከማኹም ኣይኮንኩን ኣነ ቁሩብ እዚኣ እንታይ ሓጊዙኒ ኮመንዌልዝ ስለ ዝኾኑ ነዚ ናይ እዚ ዓዲ ስትሬት ኣወይ ድሕሪ ክንደይ 2 ዓመት 3 ዓመት ወሲድሎም ወረቐት የብልክን ገለ ኢሎም፣ ግን ድግረይ ስትሬት ኣወይ ተቐቢሎሞ ማስትሬት ከዓኒ ናብ ማርኬቲንግ ማናጅመንት ተቐቢሎምኒ ማለት እዩ። ሶ ድግረይ ቀዳማይ ድግረይ ማርኬቲንግ፣ ማስትሬት ድግሪ ከዓ ኦብቪየስሊ ማርኬቲንግ ማናጅመንት። ምስ ወዳእኹ ግን እንታይ ኮይኑ 2 ዓመት ኤክስፒሪየንስ የድልኪ ተባሂለ። ኣብዚኣ እያ ሽዑ ጠጠው ኢለ ማለት እዩ። ኦኬ YMCA ኣትየ ሆስቴል ቮለንቲር 6 ወርሒ ገይረ፣ ፎንስ ፎር ዩ ሰሪሐ፣ ቨርጅን ሚድያ ብዙሕ ሰሪሐ። እዋ እዚ ኩሉ 10 ዓመት ገለ ዝሰራሕክዎ ሴልስ ማርኬቲንግ ፓርት እንድዩ። እወ ፍራክሽን ፓርት እዩ ተባሂለ። ኦኬ ለበዓል ፈለጥ ኢለ ከምቲ ዝበልኩ ኦብቪየስሊ ከምቲ ዝበልና ቅድም ሪሴሽን ኮይኑ ገለ መለ ምድስብሮ ነይረ። ኣነ እውን ከም ናይ ቢነይ ኩሉ ፈተውተይ ገዲፈ ናብ በዓል ናብ ቤተይ ዘለዎ ዓዲ ኣትየ ማለት እዩ። ኦብቪየስሊ ታንክ ጋድ በዓል ቤተይ ብጣዕሚ ሰፖርት ገይሩኒ። ኣትየ ሴልስ በዓል ፈለጥ ኢለ ፋብሪካ ኣብዚ መፅየ ሰሪሐ፣ ፎንስ ፎር ዩ ኣትየ ኣብ ማስያ ብዙሕ ስራሓት ቀንቀምቀም እብል ነይረ። ኣብ መወዳእታ ግን ሽዑ እንታይ ኢለ ኦኬ ሕጂ ሓደ ነገር ክገብር ኣለኒ ኢለ። ኦብቪየስሊ ቆልዓ መፅዩ ገለ ኣነ ኢለ ማርኬቲንግ ብኻ የጣዓሰካ ዶ ብኻስ እታ 2 ዓመት ቮለንቲር ሰሪሐ ኢለ ምስ YMCA ማለት ምክንያቱ 6 ወርሒ ጥራይ ሰሪሐ ምሶም ጠጠው ኣቢለ ብኻ ሰሪሐ ምክንያቱስ ማርኬትስ ምቐፀልኩ ዶ ኢለ። ካብኡ ከዓ እንታይ ኢለ ማለት እዩ በቲ ንሕና ዝነበርናሉ ግዜ ብልክዕ NHS was ቶፕ ዋላ ሕጂ እውን ትሪኦ ኢኻ ኣሎ ስቲል ይኣትዮም ኖ። ተመሊሰ ስቴፕ ባክ ተመሊሰ ቆልዓ ወሊደ ከለኹ ቆልዓ 8 ወርሒ ነይራ በኩር ጓለይ ኮሌጅ ተመሊሰ ዋይ ኖት ያ ጎ ፎር ኢት ኢሉኒ ከዓ በዓል ቤተይ ማለት እዩ ጎ ፎር ኢት ኣይትጨናነቂ ስትረስ ኣይትኹኒ ቀፅሊ ኪዲ ንቅድሚት። ታንክ ጋድ ተመሊሰ ኮሌጅ ኣትየ ናይ 1 ዓመት ኮርስ ወሲደ and ሕጂ 5 ዓመት ኣብ GP ሰርሕ ኣለኹ ማለት እዩ። ካብ ኖርማል ሪሰፕሽን ናብ ኣድሚኒስትሬተር ከይደ ድሕሪኡ ናብ ሲኒየር ኣድሚን ከይደ and ሕጂ ናብ ሴክሬተሪ ትሬኒንግ ክኸውን ኣለኹ። ሕጂ እንታይ እየ ማለተይ ብልክዕ ደቅና የስ ንሕና ኢና ተራኦም ግን ብሓይሊ ከነገድዶም ኣይንኽእል ኢና ስፔሻል ኣብዚ ዓዲ ተወለዱ ቆልዑ። ኣነ እንታይ ይብለን ደቀይ ሕጂ sky is your limit, sky is your limit ማለትሲ if you practice, nobody is perfect, if you practice it makes you perfect። ብልክዕ ድሌትክን ድሌትክን ኩና ከምዚ ተኾንክን ፅቡቅ ከምዚ ከምዚ የብልዓክን ከምዚ ከምዚ ሰትለ ግብረክን። ኣይ ኖ ንሕና ሓንሳ ሓንሳ ሕብረተሰብና ኩላና ከምኡ ኢና ዓቢና ኣብ ኣስመራ ኹን ኣብ ስዑድያ ኹን ኣብ ገለሲ ብኸመይ ኢና ዓቢና ኖ ዋ ኪድ ቆልዓኻ ውፃእ ኖ ከምዚ ናይ ዓበይቲ ትስማዕ ከም ክስታይ ኢና ዓቢና ኖ ክሳዕ ደቂ ቲኔጀር ንኸውን ሲ ዋላ ኣተሓሳሰባና ክስታይ ኣይኮነ ከም ናይዚ ዓዲ ደቂ 7 8 ክትሪኦም ከለኻ ኦ ኣነ ጓ 7 8 ኣብ ደገ ኩዕሶ ፃወት ነይረ ቃጣቐጥ ነይረ ዶ ኣብዚ ግን እዩ ትርእየን ኢኻ ብደቀይ how smart they are ተጃኸን ኦልሬዲ ዝሓንጎሎም ማዕረ ክንደይ ዲቨሎፕድ እዩ። ሕጂ ኣነ እንታይ እብል ከም ቆልዑ የስ ቆልዑ እዮም ከም ቆልዑ ክንቀፅዖም ግበኣና ግን ኣብ ናይ ፊውቸር ገለ ክኸውን ከሎ ወይ ኣብ ናይ ከምዚ ደስ ኢሉኒ ክብል ከሎ ከነማኽሮም ክንክእል ኣለና ከም ዓበይቲ ከም መሓዙትና ወላ ጋባ ሃለወና ደኣ እምበር ዓይኒ ንዓይኒ ርኢና ኖ ከምዚ ተገበርኩም ይሓይሽ but it's your choice ናትኩም ኣማራፂ እዩ። ከምዚ ተገበርኩም ከምዚ ቢና ዝበልካዮ ከዓ ብልክዕ ሕጅስ ኔትወርክ ብጣዕሚ ኣብዚ ዓዲ እንግሊዝ ተመስገን ፈጣሪ we live in luxury ብጣዕሚ ብጣዕሚ ብዙሕ ሓገዝ ዘለና ተኽእሎታት ኣሎ። ብሕብረተሰብ ድዩ ብማሕበር ድዩ ብከምዚ ኣነ ሕጂ ኣብ NHS ዝሰርሕ፣ ንስኻ ኣብ ኢንጂነር ዝሰርሕ፣ ፕላስ I think ግሩፕኹም እንታይ እሞ ሽማ? ሶሪ፣ እዛ እታ ናትኩም ክስታይ ሕጂ እንታይ እያ እታ ግሩፕ ናትኩም ዘላ እንታይ እያ? ፍናን፣ ፍናን። ፍናን ድያ ሽማ? ኦኬ፣ ሶ ሕጂ እዛ ፍናንሲ ኣብ ኮቨንትሪ ጥራይ ድያ ዘላ ወይስ ኣብ ካልእ ካልእ ቦታታት እውን ኣላ? ሕጂ ክልቲአን፣ ሕጂ እዛ ናተይ PITP ትብል ኣብ ኮቨንትሪ ነይራ ማለት እዩ። ኣላ። ሕጂ እቲ ዕላማ እንታይ ነይሩ? ልክዕ ከም ዝበልናዮ ኢንስፓየር ክኾኑ ስለ ዘለዎም እቶም መንእሰያት ብዝብል ሓሳብ እንታይ ንገብር? ኣብ ዝተፈላለየ ዓውዲ ሳክሰስፉል ዝኾኑ ሰባት ፖስተር እንዳጠቃዕና ንፅውዖም ማለት እዩ። ስለዚ እንታይ ይገብሩ? ከምዚ ሳይሞን ዝበሎ ሰሚናር ነዳሉ። ኣብቲ ሰሚናር ድማ ይመፁ እቶም መንእሰያት፣ ካብ ዩኒቨርሲቲ ዘለዉ ኢና ንጅምር። ካልኣይ ዓመት ሳልሳይ ዓመት ተምሃራይ ዩኒቨርሲቲ ኤርትራዊ ተምፅኦ፣ ከመይ ገይሩ ካብ ኮሌጅ ናብ ዩኒቨርሲቲ ሓሊፉ ናቱ ኤክስፐሪንስ ይህብ ማለት እዩ። ካልእ ግራጅዌት ዝገበረ እንታይ ዓይነት ስትራግል ሓልፍ ኣሎ፣ ንሱ ድማ ነግር። ካልእ ተማሂሮም እውን ስራሕ ዝሓዙ ድማ ኣለዉ፣ ንሶም እውን ተመክሮ ዘለዎም ተምፅኦም። ሕጂ እንታይ ኢኻ ትገብር? ኣስካላ ኢና ንገብሮም ማለት እዩ። ሕጂ እንታይ ይኸውን? እቲ ተመክሮ ክነግር ከሎ እቲ ተማሂሩ ስራሕ ዝሓዘ ግን እቶም ካልኦት ትሕቲኡ ዘሎ ወይ ድማ ብድሕሪኡ ዝመፁ ዘለዉ መንእሰያት ግን ቻለንጅ ከም ዘለዎም፣ እንታይ ዓይነት ቻለንጅ ከም ዘለዎም ድማ ከም ዝፈልጥ ንገብሮ ማለት እዩ። ሕጂ እዚ እንታይ ዝህበካ? መጀመርያ ነቶም መንእሰያት ኢንስፓየር ይኾኑ፣ ኣብዚ ደረጃ ክበፅሕ ይኽእል እየ ዝብል ሓሳብ ኣብ ሓንጎሎም ይኣቱ ማለት እዩ። ካልኣይ ንዓኻ ዝመስል ተዛራቢ ትግርኛ ኣብ ቅድሜኻ ጠጠው ኢሉ ኣነ ከምዚ ኮይነ ኣብ ከምዚ ካምፓኒ ዝሰርሕ ኢሉ ክዛረብ ከሎ፣ ኣብ ማናጅመንት ፖዚሽን ኣብዚ ካምፓኒ እዚ ክሰርሕ እየ፣ እሰርሕ ኣለኹ ክብለካ ከሎ ተስፋ ኢኻ ትገብር። ካልኣይ at the same time ድማ እቲ ኔትወርኪንግ ተዳሉ ኣለኻ። እዚ ድማ እንታይ ኣብ ሙሉእ ዓለም ኣብ ሙሉእ ዓዲ እንግሊዝ ይዝርጋሕ ማለት እዩ። ካልእ ፍናን ዝበሃሉ ኣብ ለንደን ድማ ኣለዉ። ከባቢ 70 80 ዝኾኑ ሜንቶርስ ኣለዎም። ዌብሳይት ኣሎ ፍናን፣ ተኣቲኹም ክትረኽቦ ትኽእሉ ኢኹም። ዝተፈላለየ ዓይነት ሳፖርት ይህቡ። ሓደ ካብቲ ዝህብዎ ሳፖርት እንታይ? ሜንቶሪንግ። ሜንቶሪንግ ድማ እንታይ እዮም? ብዝኾነ ዓይነት ዝኾነ ሰብ እስታይ እንተደልዩ፣ ሜንቶሪንግ ሲስተም ተደልዩ፣ ኣነ ብከምዚ ደልየ ክብለካ ከሎ ኣካውንታንት ኣሎ፣ ኣካውንታንት ናቶም ካምፓኒ ዘለዉ ሰባት ኣለዉ፣ ወይ ከም ኣካውንታንት ኮይኖም ኣብ ካምፓኒታት ዝሰርሑ ሰባት ኣለዉ፣ ኢንጂነሪንግ ኣለዉ፣ ዝተፈላለዩ ዓይነት ብፋርማሲ PhD መምሃራን ናይ ዩኒቨርሲቲ ኣለዉ፣ IT ሳይንቲስት ኣለዉ፣ ዳታ ሳይንቲስት ኣለዉና፣ ፕላስ ደኳትር እውን ኣለዉ፣ ሰርጀሪስ ከማን ኣለዉ ኣብቲ ሜንቶሪንግ ሲስተም ማለት እዩ። ሕጂ እንታይ እዚ ኣግፊሕናዮ ማለት እዩ። ሕጂ እዚ እንታይ ሞር ኦንላይን ቤዝ ኮይኑ ኤቭሪ ወንስደይ ዙም ሴክሽን ኣሎ። ካብቶም ሜንቶር ሓደ ሰብ መፂኡ እስታይ ይህብ ማለት እዩ። ሕጂ እዚ ካበይ መፂኡ እንተኢልኩሞ፣ ሕጂ እንታይ ከርእየኩም ደልየ፣ ሕጂ PITP ኣብ ኮቨንትሪን ከባቢ ኣብ ሚድላንድስ ክንህሉ ከለና ፍናን ኣብ ለንደን ሄድ ኦፊሶም ኣሎ። ብኡ ድማ ኣብ ሙሉእ ዓዲ እንግሊዝ ዝዝርግሑ። ካልኣይ ከም ሓደ ኢና ንሰርሕ ድማ፣ ክልተ ዝበሃል የለን፣ ከም ሓደ። ሕጂ ሓደ ካብኡ እንተሪኹሞ ኮይንኩም ድማ ኣብዚ ቀረባ ግዜ ኣብ ዩቲዩብ ቻነል ኣሎ፣ ብሩህ መፃኢ ቀሊል መፃኢ ዝብል ዩቲዩብ ቻነል ኣሎ። ንሱ ሕጂ እንታይ ዝገብር፣ ምሁራት ወይ ድማ ሳክሰስፉል ዝኾኑ የምፅእ እሞ ሰባት እንታይ ይገብሩ ንሶም ኣብቲ ዩቲዩብ ቻነል መፂኦም ኤክስፐሪንሶም የዳልዉ። ሕጂ ኣብዚ ቀረባ ግዜ ዝረኣኽዋ እንታይ ነይራ፣ ኣብ በርሚንግሃም ኮሌጅ ዝኸፈተ ኤርትራዊ ኣሎ። ንኤርትራውያን GCSE ዝድብሎ ዘለና ማትስ ኢንግሊሽ ገለ ማለት ዝምህር ማለት እዩ። ሕጂ ብዛዕባ እዚ ኣይፈልጥን እየ ነይረ ማለት እዩ። ሕጂ እንታይ ዝገብር ዘሎ፣ ነቲ ኣብ በርሚንግሃም ጥራይ ዘሎ ዘይኮነ ኣብ ካልእ ዘሎ እውን እንታይ ይገብር ኣሎ፣ ከምዚ እውን ክትገብር ትኽእል ኢኻ ይብል ማለት እዩ። ዝክርዎ ከምዚ ናይ I think ኣብ ኤርትራ ምሽ ሪቪዥን ክላሳት ነይሩ ማትሪክ ነዳሎ ከለና 10th 11th ከለና ልክዕ ኤግዛክትሊ ከምኡ ማለት እዩ። ምክንያቱ እተን ቶፕ ዩኒቨርሲታት ኣብዛ ዓዲ ክትኣቱ ኮይንካ you have to have some kind of A level, A star or GCSE AA ክህልወካ ኣሎ። በዓል ኦክስፎርድ ካምብሪጅ ክትኣትዎ እንተኮንካ እቲ ግሬድ ክህልወካ ኣሎ። ሕጂ ንዑ ድማ የዳልዎ ማለት እዩ። ሕጂ እንታይ እዩ ዝረኣየካ፣ እቲ ኔትወርክስ እንዳዓበየ እንዳዓበየ ቫራይቲ ዝኾነ ሰርቪስ ዝህቡ ሰባት እንዳረኸብካ እንዳረኸብካ ትመፅእ ማለት እዩ። ሕጂ ብከምዚ ድማ እንታይ ንገብሮ ኣለና፣ ነቲ ህዝቢ እንታይ ሓገዝ ኢኻ ጥራይ ትደሊ፣ ምስማዕ እንታይ ኢኻ ትደሊ፣ ትሕቶ ሕተቶ እሞ መልሲ ኣነ ክምልሳ እንተዘይክእለ መልሲ ዝህብ ግን ክንረክብ ኢና። እዩ እቲ ቀንዲ ዕላማ ማለት እዩ። ብኸምኡ ኢና ድማ ንዝርግሖ ዘለና። ብዙሓት ኣብ ዝተፈላለየ ቦታታት ዝቆማ ማሕበራት ኣለዋ ናይ ኤርትራውያን፣ ግን ኩለንተን ከም ሓደ እየን ዝሰርሓ ማለት እዩ። ጅቢና ኣብዚኣ ክስታይ ክመልሰካ ንድሕሪት ማለት እዩ። ሓደ ኣሎ በርሚንግሃም ኮሌጅ ዝኸፈተ ኢልካ። So መምሃራን ማለት ከመይ እቲ ኮሌጅ ከፊቱ ክትብል ከለካስ ኮሌጅ ንኤርትራውያን ዶ ከፊቱ ዘሎ ኣብኡ ይምህሩ ወይስ ከምዚ ዝበልካዮ ንሪቪዥን ጥራይ እዩ ዝጥቀመሉ? ሕጂ ልክዕ ከምዚ በቲ ኣብ ዩቲዩብ እንድሕር ከይድኩም ኣብቲ ቀሊል መፃኢ ብምሉእ ኣሎ ናይ 45 ኢንተርቪው ዝገበሮ 45 ሚኒት ሞር። ሕጂ ንሱ እንታይ ዝገብር ጋይድ ኣብ ኮሌጅ ኮይኖም ናብተን ሕጂ ኣብዚ ዓዲ ስታይ ኣለዎ ምሽ ዊዝን ዘ ኮሌጅ ካልእ ስታይ ኣለዎም። ካልእ ሳብ ኮሌጅ እወ ሳብ ካልእ ሳብ ኮሌጃት ኣሎ። ሕጂ እንታይ ይገብር ሕጂ ናብኡ ንክሓልፉ ሞር ነጥቢ ኣብ ዘድልየሎም ግዜ ሕጂ ንኣብነት GCSE ኣለዎ እሞ A level ክሓልፉ ተኮይኖም ወይ ድማ ሲክስ ፎርም ዝበሃል ኣለዎም ካልእ ዝኾነ ነጥቢ የድልዮም። ሕጂ እንታይ ገብሩ ኣብ ኮሌጅ ከለዉ ሪቪዥን ክላስ ዝወሃቦም ማለት እዩ ነቲ ዘድልዮም ነጥቢ ክረኽቡ ዘን ናብቲ ዝደለይዎ A level ድዮም ናብ ዝደለይዎ ዩኒቨርሲቲ ይኸዱ ማለት እዩ። እዚኣ በዓላ ሓንቲ ፅብቕቲ ስጉምቲ እያ ብጣዕሚ ደስ ትብል። ቢኒ ኣዝዩ ደስ ዝብል እዩ። ብጣዕሚ ደቕንእ ኣወዳድባ እዩ ናይ ብሓቂ። ተስፋ ገብር ከዓ ኣብ ኩሉ ዓለም ተዘርጊሑ ኣብ በዓል ኣውስትራልያ እውን ብፍላይ ኣነ ሕጂ ምናልባት ዘይፈልጦ ኦርጋናይዜሽንስ ክህሉ ይኽእል እዩ ኣብ ተን ካልኦት ከተማታት ናይ ኣውስትራልያ። ኣብቲ ኣነ ዝቕመጠላ ከተማ ኣብ ፐርዝ ግን ከምዚ ዝብለካ ዓይነት ዕድላት የለን። ሕጂ ብዝተኻለኩም መጠን እውን ናብኡ ገፅኩም ቁሊሕ ክትብልሉ ትኽእሉ ኣጋጣሚ እንተትርከብ ፅቡቕ ነይሩ ማለት እዩ። ያ ውዕል ሓዲሩ ምዝርግሑ ኣይተርፎን እዩ። ስፔሻሊ ከም ዝብለካ ዘለኹ ንኣብነት ሕጂ ባዕላ PITPC ኣንደር ፅላል ናይ ፍናን ኢና ንኣቱ ዘለና ሕጂ። ንሱ ድማ እንታይ እዩ it's not about owning something። ኖ ኣነ ዝለኒ ወይ ድማ እዚ ኦርጋናይዜሽን ኣለኒ ኣብ ምባል ዘይኮነስ እንታይ ይኸውን ዘሎ ከመይ ጌርካ ነቲ ህዝቢ ትበፅሖ፣ ከመይ ጌርካ መን ሪሶርስስ ኣለዎ። ኣነ በይነይ ክገብሮ ከለኹን ምስ ግሩፕ ኮይንካ ክትገብሮ ከለኻን it makes a big difference። ስለዚ እንታይ ክትገብር ኣለካ? Okay, let's ግሩፕ ንኹን፣ let's put it። ሕጂ ከም ዝበልካዮ ሕጂ ፍናን ኣብዚ ግዜ እዚ እንታይ ኣለዎም? ደሓን ዝኾነ ዝርጋሐ ኣለዎም። እቲ ዕላማ ድማ እንታይ እዩ? More all over the world ንምኻድ ማለት እዩ፣ ኢንተርናሽናል ናይ ምግባር ማለት እዩ። ምክንያቱ ኦንላይን ቤዝድ እዩ ዝበዝሕ ዘሎ። ሳላ ኮቪድ ኩሉ ኦንላይን ቤዝድ።